25 መጋቢት 2022 እዩ። ብድሕሪ ክብሪ መዝገብ ኣብ ፊት ቦሊን ኣብ ዝርከብ ኣዳራሽ ሓሙሽተ ማሕበራት ደቂ ኣንስትዮ ተጠርኒፈን ምርኢት ኣቕሪበን ነይረን። ኣብዚ ካብ ዓርቢ ጀሚሩ ንሰለስተ መዓልታት ዝቐጸለ ምርኢት 80 ሚእታዊት ብደቂ ኣንስትዮ ዝቐረበ ኮይኑ፣ ገለ ደቂ ተባዕትዮ እውን ተሳቲፎም ነይሮም። ኣብቲ ምርኢት ምስ ተቐልቀልካ ፈለማ እትረኽቦም ብዝተፈላለዩ ዲዛይነራት ዝቐርቡ ዝተፈላለየ ቅዲ ዘለዎም ክዳውንቲ ኮይኖም፣ ንሶም ተቐቢሎም ናብቲ ዝዓበየ ኢደ ጥበባዊ ስርሓት ይመርሑኻ። ሽመይ ሰላማዊት መኮንን እበሃል። ኣደ መንበር ናይዚ ምጥርናፍ እየ። ኣብዚ ካብ ሓሙሽተ ማሕበራት ብደቂ ኣንስትዮ ዝፈሪ ስርሓት እዩ ቀሪቡ። እዘን ሓሙሽተ ማሕበራት ድማ ማሕበር ሕርሻዊ ንግዲ ኤርትራ ማለት እዩ። ካልኣይ ድማ ናይ ማሕበር ማእለማ፣ ናይ ምምስራሕ ዓሳን ናይ ኔት ሜኪንግ ወይ መግፈፍ ዓሳ፣ ናይ ዲዛይነራት፣ ከምኡውን ናይ ካይላን ኢደ ስርሓትን ዘጠቓለለ ሓሙሽተ ማሕበራት። እቲ ፍርያት ድማ ብምሉኡ ኤርትራዊ መበቆል ዘለዎ፣ ብኤርትራውያን ዝተሰርሐን ዝተመስርሐን ክብሪ ዝተወሰኾን እዩ ማለት እዩ። ሽመይ ሄኖክ ኪዳነ ይበሃል። ኣብዚ ኸኣ ገለ ኣልባሳትናን ዘመናውን ባህላውን ንሕብረ ብሄራትናን ንኤርትራን ዝገልጽ፣ ብጠቕላል ከኣ ንኣፍሪቃ ዝገልጽ ሒዝና መጺና ኣለና ማለት እዩ። ገለ ካብኡ በዚ ንኣፍሪቃ ዝገልጽ ኣሎ፣ ኣብዚ ኤርትራ ንገልጽ ኣለና፣ ንህፃውንትና ዝገልጽ ኣሎ፣ ጥንታዊ ኣለባብሳና ዝገልጽ ኣሎ። እዚ ጥንታዊ ኣለባብሳና ናይ ኤርትራዊ ናይ ኩሉ ዓለም ማለት እዩ፣ ብቆርበት ዝተሰርሐ እዩ። ቆርበትና ክንጥቀመሉ ከም ዘለና እዩ ዝገልጽ። መመላኽዒ ኢሉ ዝተፈላለዩ መመላኽዒታት ኣብዚ ኣሎ። ናይ ቀደም ሰባት ንጽባቐኦም ከም ዝግደሱ ዝነበሩ እዚ ንገልጽ ማለት እዩ። ይርጋኣለም ጸጋ ይበሃል። ኣብዚ ስራሕ እዚ ነዊሕ ዓመት ተኣሽሙ ዝገበርክዎ እዩ ስራሕ እዩ። ግን ንዝተወሰነ ግዜስ ደስኪሉ እዩ ነይሩ ስራሕ። ሕጂ ዋና ግን ኣብዚ ፈትሊ እየ ዝነጥፍ ዘለኹ፣ ሳርቶ እውን እየ። ግን እዚ ዝጠፍአ ስራሕ ስለ ዝኾነ ንዑ ንምብርራር ተባሂለ እዩ ኣብዚ ዝነጥፍ ዘለኹ ኣነ። ዝበዝሕ ግዜ ናይ ዓበይቲ እውን እሰርሕ እየ፣ ግን ናይ ቆልዑት እየ ደዘውትር። ምኽንያቱ ናይ ቆልዑት ብዙሕ ኣይርከብ እዩ። ምኽንያቱ እዚኣ ጫማ እዚኣሲ ሕጂ ኣብ ዕዳጋ ኣይትረኽባን ኢኻ። እዘን ሕጂ ዘለዋ ወለዶ ከኣ ናይ ግድን እየን ከምዚ ኣሸዃኺረን ደቀን ክወጻ። ስለዚ ንዐአን ኢለ። እንደገና እዞም ኣብ 7 ወርሒ ዝውለዱ ቆልዑት ኣለዉ ንኣሽቱ፣ ጎልፎ ክዳን ክረኽቡ ዘይክእሉ፣ ንዓታቶም ከኣ እዚ ንእስ ንእስ ዝበለ ይሰርሕ። እዚ ክዳን እዩ ሕጂ፣ እዚኣ ክዳን እያ። እዚ ጎልፎ እዚ ካልሲ ኣለዎ፣ ቆቢዕ ኣለዎ፣ ብምሉኡ ኮምፕሊት። ንበይኑ ዓይነት ከኣኒ ዋላ ሓንቲ ቆቢዕ ዝደለየ ከኣ በብዓይነቱ ኣሎ ማለት እዩ። እዚአን ከኣ ጫማታት እየን። እዚአን ፍልይ ዝበላ ጫማታት ሕጂ ዘማዕበልክወን እየን። እዚኣተን ከኣ ጫማ ክመስላ ምእንትን። እዚ ጫማን ካልስን እዩ ዘገልግል፣ ክልቲኡ እዩ ዘገልግል። ሳምራዊት ተወረደ በሃል። ስራሓት ካይላ፣ ናይ ካይላ ስራሓት ማለት እዩ። ብዓካት ዑንቂ ሒዘ መፅየ ኣለኹ። ናይ ላምፕ ኣሎ፣ ናይ ባዞ ፊዮሪ ኣሎ። እዚ ኸዓ ንቆሎ ተቕርቦ ትኽእል ኢኻ፣ ወይ ተደሊኻ ኸዓ ፎርማ ጌርካ ኣብ ገዛ ተቕርቦ ትኽእል። ካልእ እዚ እቲ ዓበይቲ ኸዓ ንፍሩታ ዝቐርብ ማለት እዩ። ከም ፎርማ ኸዓ ተቕርቦ። ናይ ፒሮ ኣሎ፣ ንዝተፈላለየ ዝቐርብ ማለት እዩ። ንዝተፈላለየ ንብረት ኣብ ገዛኻ ትጥቀመሉ ማለት እዩ። ተጋዳሊት ዓይነ ስውር ንግስቲ ዋዕሎም እበሃል። ሒዘዮ ዘለኹ ቀሪበ ዘለኹ ከዓኒ ፍርያት ናይ ስገም ኮይኑ ናይ ሕርሻ እዩ፣ ናይ ግራተይ ሓረስታይ እየ ማለት እዩ። እዚ ብመልክዕ ጥሕኒ ኣዳልየዮ ኣለኹ። እዚ ብመልክዕ ገዓት፣ እዚ ብመልክዕ ጥሕኒ ዘይተጣሕነ፣ እዚ ብመልክዕ ጥሑን፣ እዚኣ ኸዓ ዓለስ ትበሃል ኣጃ። እዚኣ ዘሪእናያ ኣብ ኤርትራስ ጽቡቕ ስለ ዝኾነ ንጥቀመሉ ማለት እዩ። ኣገዳሲ ምግቢ እዩ እዚ ዓለስ ዝበሃል። ብብዝሒ እንተዝንረኽቦ ከማን ጽቡቕ ነይሩ። እዚ ከዓኒ እንቃቑሖ እዩ ማለት እዩ። እሰን ሒዘ ቀሪበ ኣለኹ። መጀመርታ ሽመይ ሶፊያ ዓብዲ ይበሃል። ሕጂ ሒዘዮ መፅየ ዘለኹ ከዓኒ እዚ ክዳውንቲ፣ ሕጂ እዚ ክዳውንቲ ክንሰርሖ ከለና ከዓኒ ከምዚ ንኤርትራ ዝገልፅ ማለት እዩ። ከምዚ ናህና ብሄር ዝገልፅ፣ ናህና ባህሊ ዝገልፅ ኢልና እዚ ክዳውንቲ ኣቕሪብና ኣለና። ሕጂ ነዚ ክዳውንታት ክነቕርቦ ከለና ከዓኒ ዋላ እቲ ጨርቂ ክንመርፅ ከለና ዋላ እቲ ሰፋፍያ ከዓኒ ኩሉስ ንኤርትራ ዝገልፅ ኢልና ማለት ሰፊናዮ። ሕጂ ዋላ እዚታት ሕጂ እዚ በዓል ደምበላስ ገለመለ ካብ ናይ ቀደም ኣብ ግዜ ናይ ቀደም ግዜ ሲ ብኣቦታትና ኣዴታትና ዝኽደንዎ ዝነበሩ ዓይነት ክዳውንቲ እዩ። ሕጂ እዚ በዓል ዓብደላ ካኒ እዚ ደምበላስ ገለመለ ኩሉ ከዓኒ ንኤርትራ ዝገልፅ ማለት እዩ። እዚ ቬሎ ከዓኒ ናይ መርዓት ቬሎ ኢልና ከዓ ሰሪሕና ዘለና፣ ናይ ኤርትራዊት መርዓት ዋላ ናይ ቀዳም ገለ ዝኸውን ማለት እዩ። ሽመይ ሰናይ ተስፋለት ይበሃል። ሕጂ እዚ ሒዘ ቀሪበ ዘለኹ ከዓኒ ዝያዳ ኣብ ሀርብስ ዘተኮረ እዩ። ሕጂ ንሕና ኣብ ቦታና ሀርብ ኢና ንተክል። እቲ ሀርብስ ንተኽሎ ከዓኒ ብዝተፈላለየ መገዲ ጌርና ከነቕርቦ ኢና ንፍትን። ገሊኡ ኣብኡ ከልና ኣንቂፅና ፓክ ጌርና ነቕርቦ። ንኣብነት እዚ ኦሬጋኖ፣ ኦሬጋኖ ንስጎ፣ ንጥብሲ ስጋ፣ ንፒሳ ክንጥቀመሉ ንኽእል። እዚ ከዓ ጠስነ ንጥብሲ ስጋ፣ ንፒሳ፣ ንመረቕ፣ ንሻሂ እውን ክንሰትዮ ንኽእል። ካልእ እዚኣተን ሰብ ኣብ ገዝኡ ኣሕምልቲ ክተክል ክደሊ ከሎ ብውሑድ ዓቐን ብዓቕሙ ክተኽለሉ ዝኽእል ዕድል ንክረክብ ናይ ሰላጣ፣ ኮሚደረ፣ ባሮ፣ ካሮት ገለ ኢልና ዘዳለናዮ እዩ። ሄለን ገብረ ህይወት ይበሃል። ኣድራሻይ ቁሸት እዩ። ትሕዝቶ ሒዘ ቀሪበ ዘለኹ ሕጂ እዚ ዓይነት ኣካል ናይ ሕርሻና እዩ። ሕጂ ንኣብነት ስገም እያ። ሕጂ እዚኣ ስገም በዚ እንድሕር መፂና ናይ ቅጫ ተዳልያ ኣላ። ብፅፉፍ ኣገባብ ማለት እዩ። ተዋሕሊላ ናይ ስገም ኣቕሪብና ኣለና። እዚኣ ስርናይ እንድሕር ርኢኻያ፣ ስርናይ ተኳእኩያ፣ ተቆልያ ናብ ናይ ገዓት ሕሩጭ ከይተፀገምካ ከይተሰከፍካስ ገዓት ብብሱል ተሽሙ ተዳልያ ኣላ ማለት እዩ። ኣብዚኣ እንድሕር መፂና ኣባዕከ ንመስተ እያ። ኣባዕከ ንመስተ ኣዳሊና ኣለና። እዚኣ ባልዶንጋ እያ። ባልዶንጋ ሕጂ ቁሩብ እጉም ምስ በለት ብቆይላ ትጠሓን ኣላ። እዚ መስል ትሕዝቶ እዩ። ዲዛይነር ኣስመሮም ተፈሪ በሃል። ምናልባት እዚ ብማሕበር ዲዛይነራት ዝተዳለወ ኮይኑ፣ እዚ ብማሕበር ዲዛይነራት ዝተፈላለየ ቅዲ ክዳን፣ ዝተፈላለየ ዓይነት ክዳውንቲ በዞም ኣብ ዘሎ መንእሰያት ዝፈረየ ፍርያት እዩ። ኣነ እውን ብመንገደይ እዘን ኣብ ቅድሚት ንሪአን ዘለና ናይ ደቂ ኣንስትዮ ጎና ኣላ፣ ሬዲሜድ ማለት እዩ። እታ ተወሳኺ ከዓ ኣቐዲማ ኣብታ ኣፍ ደገ ክትኣትዉ ከለኹም ዝረኣኹማ ሳርያን ኣብ ደቂ ተባዕትዮ ከምኡውን ኣብ ደቂ ኣንስትዮ ተዳልያ ኣላ ኣብዚ የማነይ ዝረአ ዘሎ ክዳውንቲ ማለት እዩ። እዚ ኸ እንታይ እዩ እቲ ዕላማ? ንሕና እቲ ፍርያት ክዳውንቲ ናይዚ ሃገር እዚ ኪኖ ሃገር ንደገ እውን ዝኸደሉ ብሰደድ መልክዕ ክሳብ ክንድዚ ደረጃ ንክንበፅሕ እዩ እቲ ፃዕርታትና ዝካየድ ዘሎ። ሰማር ክስተ ትበሃል፣ ካብ መንደፈራ መፅየ። ብቆምሽቲ ገይረ ተጠቂመ ማለት እዩ፣ ሰፍየዮ። እዚ ከዓ ንምንታይ እዩ? ነዘን ደቂ ኣንስትዮ ካብ ፃዓዱ ገለ ዝጥቀማ፣ ካብ ናይ ደገ ማለት ዝጥቀማ፣ ብናይ ናትካ ጌርካስ ክትጥቀም ምዃንካ ፈሊጠ ማለት ሓርኮት ከተልካስ ኩሉ እዚአን ኣቕሪበየን ኣለኹ። እዚ ኣፍሪቃን ጨርቂ ብናይ ባህሊ ገይረ ከዓ ኣቕሪበየ ኣለኹ። መጀመርታ ሰላም ኣለም ይበሃል። እዚ ናይ ሎሚ ኣቕሪብና ዘለና ድማ ኩላህና ደቂ ኣንስትዮ ተጠርኒፍና ብማሕበር ከምዚ ዓይነት ሾው ክነቕርብ ስለ ዝደለና ኢና። ኢደ ጥበብ እዩ ብምሉኡ ባዕልና ዝሰራሕናዮ ማለት እዩ። ኣነ ኣቕሪበየን ዘለኹ ሎማዓንቲ ድማ እዘን ክዳውንቲ ይመስላ ማለት እዩ። እዚኣ ቀዳመይቲ ደላ ኣርት ዴኮ ናይ ኤርትራ ብምሉኡ በብሓደ፣ ኩሉ እኳ ደይኮነ በብሓደ ከቕርቦ ኢለ ዝሰራሕኩ እያ። እዚኣ ብመጀመርታ ንካቴድራል ክቐርባ ስለ ዝደለኹ እየ። ሓንቲ ካብተን ጽቡቓትን ብሉጻትን ናይ ሃገርና ኣርት ዴኮ ስለ ዝኾነት፣ ምስ ናህና ናይ ባህልን ሃገርን ኣወሃሂደ ክሰርሓ ስለ ዝደለኹ፣ እዚኣ ከምዚኣ ገይረ ኣዳልየያ ኣለኹ ማለት እዩ። እዚኣ ድማ ሓንቲ ካብተን ናይ ኣፍሪቃውያን ብልጽቲ ዝነበረት ንግስቲ ዝነበረት ክሊዮፓትራ ክትገልጻ ኢለ እየ ሰሪሐያ ነይረ። ብጣዕሚ ወርቃዊ ዝኾነ ዘብለጭልጭ ክዳውንቲ ስለ ትፈቱ ነበረት፣ ከምኣ ኢለ እየ ሰሪሐያ ዘለኹ። እዚኣ ሳልሰይቲ ድማ ናይ ቀደም ናይ ኣዴታትና ዝገብርኦ ዝነበራ ክዳውንቲ እዚ ፍቅር በፍቅር ዝበሃል ነበረ ክዳን እዚ። ንዕኡ እቲ ናይ ቀደም ነበረ ሎሚ ከነምጽኦ እሞኒ፣ ንሕና እቲ ናይ ቀደም ነበረ ክንገብሮ፣ ናይ ኣዴታትና ነበረ ሎሚ ብዘመናዊ ኣምጺና ክንገብሮ ስለ ዝደለኹ እየ እዚኣ ሰሪሐያ ዘለኹ ማለት እዩ። ነዚአን ንመስላ ስራሓትና። ሽመይ መኣዛ ገብረኢየሱስ እበሃል። ኣባል ማሕበር ቅዲ ክዳን ናይ ኤርትራ ኢና ዘለና። ኣብዚ ድማ ልዕሊ 30 ዲዛይነራት ኣብዚ ናይ ቅዲ ክዳን ተሳቲፍና ኣለና። ናይ ኩሉ ኢድ ድማ ተወሃሂዱ ነዚ ስራሕ እዚ ክሳተፍ ተኻኢልና ኣሎ ማለት እዩ። ካብቲ ባህልና ኣይወፃናን። ባህልና ምስቲ ዘመናዊ ድማ ከመይ ጌርና ኣወሃሂድና ንሰርሖ እዩ እቲ ዕላማ። ኣብቲ ፍሉይ ኣጋጣሚ መርዓታት ኣለና፣ ጥምቀት፣ ሕፀ፣ ንዝኾነ ኣጋጣሚታት ክብረ በዓል ማለት እዩ። ናይ ኤርትራ ወኪልና እውን ብባንዴራ ሰሪሕናዮ ኣለና። ሽመይ ሓዳስ ሙሴ ይበሃል፣ ኣባል ሃማደኤ እየ። እዚ ናይ ማዕለማ ንሰርሖ ዘለና፣ ኣብ ዝተፈላለየ ማዕለማታት እንዲ ደሎ፣ ዝተፈላለየ ክዳውንቲ ቅድሚ ሕጂ ክንሰርሕ ጸኒሕና ኢና። ሕጂ ግን ፍልይ ዝበለ ሻርባታት ብሕብሪ ፈትሊ ኣስቲና ሻርባታት ንሰርሕ ኣለና። እቲ ሻርባታት እዚ ኸኣ ብዝሰፍሐ ደረጃ ኣብ ዕዳጋ ክወርድን ህዝቢ ክጥቀመሉን ንደገ ከኣኒ ፓክድ ጌርና፣ ዓሽግና ንደገ ከኣኒ ክንሰድድ ከኣ ትጽቢት ኣለና ማለት እዩ። መጀመርያ ሽመይ ራሕማ ረሞዳን ይበሃል። ኣባል ማሕበር ትንሳኤ ኢደ ጥበብ ናይ ደቂ ኣንስትዮ ማለት እየ። ስራሐይ ከዓ እዚ ብጣፍ ዲዛይን ብእኽሊ፣ ብዝተፈላለየ ብእኽሊ ብፍረታት ዲዛይን ገብር ማለት እዩ። ኣብ ጣውላ ወይ ኣብ ዝተፈላለዩ ናይ ገዛ ኣቑሑ። ንኣብነት እዚ ካብ ጣውላ እንዲ ተሰሪሑ፣ ጣውላ ናይ ቡን እዩ። እቲ ዲዛይን ከዓ ብጣፍ፣ ቀይሕ ጣፍ፣ ጻዕዳ ጣፍ ገይረ ዲዛይን ገብሮ። እዚኣ ከዓ ሓምሓም፣ ሓምሓም እንድያ ዲዛይን ገይረ፣ እዚኣ ላምፕ መሽረፈት ገይረ ላምፕ ገይረያ ማለት እዩ። እዚኣ እውን፣ እዚኣ ከዓ ፍረ ዘይትቡን፣ ፍረ ዘይትቡን ሕጂ ንጉሕፎ እንዲና ነርና፣ ሕጂ ግን ሓጺበ፣ ኣጽርየ፣ ኣንቂጸ ኣብዚ ዲዛይን ከምዚ ዝጥቀመሉ ማለት እዩ። እዚ ከዓ ኣብ ስእሊ ከዓ ከምዚ ሕጂ እዚኣ ንመጀመርያ ግዜ እየ ዝፈታትና ዘለኹ። ኣብ ስእሊ ከዓ እስታይ፣ ብጣፍ፣ ጻዕዳ ጣፍ፣ ቀይሕ ጣፍ፣ እዚ ከዓ እምኒ ቀጠልያ ወቒጠ ከም ቆጽሊ ዓይነት ገይረ የዳልዎ ማለት እዩ። ሽመይ ኮኸብ በረኸት ይበሃል። ተማሃሪት ታሽዓይ ክፍሊ እየ። ዕድመይ 15። ኣብ ሎማዓንቲ ሒዘዮ ዘለኹ ድማ ብምርኢት ናይ ደቂ ኣንስትዮ ተባሂሉ ከዓኒ ኣብዘን ክዳውንቲ ሒዘየን ኣትየ ኣለኹ። እዛ ክዳን መጀመርታ እታ ኣራንሾኒ ፒኮክ ትሕብረና ዘላ ኣብ ኢዳ ባንዴራ ኤርትራ ኣላታ። እታ ባንዴራ ኤርትራ ኣብ ታሕቲ ከዓ ኣፍሪቃ እንድረስ እዩ። ሕጂ እቲ ባንዴራ ኤርትራ ኤርትራስ ኣብ ኣፍሪቃ ከም ትሕብር፣ እታ ሰማያዊት ናይ ላዕሊ ዘላ ከዓኒ ንባሕሪ ከም ዘለዋ ትሕብረና። እቲ ፒኮክ ድማኒ ንሓንቲ ኤርትራዊት ጓል ኣንስተይቲ ብዙሕ ዓይነት ስራሓት ከም ትሰርሕን ብዙሕ ተዋናጪፋ ከም ብዙሕ ዓይነት መደባት ከም ተዳልውን እያ ትሕብረና። እቲ ሓንቲ ከዓኒ ብሽፎንን ፖሊስተርን እያ ተሰሪሓ። ክልተ ቫራይቲ ሕብሪ ገይረ ከዓ ሰሪሐ ኣለኹ። ቴንክ ዩ። መጀመርያ ሽመይ ሰሚር ሳልሕ ይበሃል። ኣብዚ ተዳልዩ ዘሎ ናይ ሞያውያን መደብ ከዓኒ ከም ዲዛይነር ኮይነ ተፈላለዩ ክዳውንቲ ኣቕሪበ ኣለኹ። እዚ ክዳውንቲ ሰሪሐዮ ዘለኹ እዚ ብቆርበት ን ጨርቂ፣ ዘመናዊ ጨርቂ ገይረ እየ ሰሪሐዮ ዘለኹ። እቲ ዕላማ ናይዚ ክዳን ከዓኒ ኣብ ሃገርና፣ ኣባና ቆርበት ክንዲ ዝጓሓፍ ኣባና ዝፈረየ ቆርበት፣ ዝለፍዐ ቆርበት ጌርና ከምዚ ዓይነት ዘመናዊ ኣጭርቂ ተሓዊስና ዘመናዊ ዝኾነ ክዳውንቲ ሰሪሕና ናትና መንነትና ዝገልጽ፣ መንነት ሃገርናን ኣህጉርናን ዝገልጽ ከምዚ ዓይነት ካርታናን ካርታ ኣፍሪቃን ዘለዎ ናትና ኣርማ ጌርና ብብዝሒ ነፍርየሉ መገዲ፣ ክንዲ ኢምፖርት ጌርና ዘመናዊ ክዳውንቲ ነምጽእ፣ ካብ ኢምፖርት ኤክስፖርት ዝበዝሐሉ መገዲ ምፍጣር ማለት እዩ። ኣዝዩ ካባና ናባና ዝፈረየ ክዳውንቲ ጌርና ሞር ፕሮዳክቲቭ ዝኾነሉ መገዲ ንምፍጣር እዩ እቲ ዕላማ ናይዚ ክዳውንቲ ማለት እዩ። ስመይ ሳምራዊት ፍትዊ ይበሃል። ዲዛይነር እየ፣ ካብ ማሕበር ዲዛይነራት ኤርትራ ማለት እዩ። ኣነ ኣባል እየ። ነዞም ሓደሽቲ ዘለዉ ዲዛይነራት ማለት ብብዙሕ መንገድታት ክዳውንቶም ናብ ህዝቢ ከቕርቡ ዘይከኣሉ፣ ብዙሕ ዕድላት ዘይረኸቡ ዝነበሩ ንዕኦም ንምሕጋዝ እየ መፅየ ዘለኹ ኣብዚ። ማለት ዝኾነ ሰብሲ ብኢደ ጥበብ በቲ ናቱ ስራሕ በቲ ሞያ ዝሰርሖስ ኣብዚ ኣምፅኡ ምስ ህዝቢ የላሊ፣ ፕላስ ናይ ዕዳጋ ናይ ማርኬቲንግ ዕድል ከዓ ይረክብ ማለት እዩ። እዚአን ከምዚ ክትሪኦ ዘለኻ ከዓ ዝተፈላለየ ዓይነት ኢደ ጥበባዊ ስራሓት ኣሎ። ክሳዕ ናይ መግቢ ዓይነት፣ ናይ ኢደ ጥበብ፣ ናይ ገዛ ፅባቐ፣ ናይ ክዳውንቲ። ሕጂ እዚ ኩሉ እዚ ኣብዚ ዘሎ ሰብ ዓቢ ዕድል ተፈጢሩሉ ኣሎ ማለት እዩ። ደሓር ቀጻሊ እዩ እውን። ኣብ ወርሒ ሓንሳእ፣ ኣብ ወርሒ ሓንሳእ ወርሓዊ ዝካየድ መደብ እዩ። ዘይፈለጡ ተለዉ ከዓኒ እቶም ሓደሽቲ ዲዛይነራት ኣብ ገዝኦም ተዓጽዮም ዘለዉ፣ እቲ ፍርያቶም ናብ ህዝቢ ከቕርብዎ ዘይከኣሉ ከዓኒ በዚ መንገዲ እዚ ከምጽዎ ከም ዝኽእሉ። ሰባት ኣብዚ ኣብ ሜዳ ስለ ዝቐረበ መጺኦም ምዕዘብዎ ኣለዉ። ካልኣይ ከኣ ኣብዚ ብምቕራብና፣ ማለት ተሓባቢርና ብምሉእና ናይ ዝተፈላለየ ማሕበራት ኣብዚ ተሓባቢርና ነቕርብ ኣለና። ሰባት ከኣ ብዙሕ ይገዝኡልና፣ ማለት ሞራል ህቡኻ፣ ቀጽልኦ፣ ብኢድክን ናይ ሃገርና ፍርያት ምዃኑ፣ ናትክን ማለት ንኤርትራ ድውክል፣ ናይ ሃገርና ንባህልና ድውክል ምዃኑ ቀጽልኦ ኢሎም መተባብዑና። ካልኣይ ሚኒስትሪ ሕርሻ ይኹን ካልእ ህዝቢ ባዕሉ፣ መንግስቲ ባዕሉ ነዚ ቦታ ሂብና ሚኒስትሪ ሕርሻ ነቕርቦ ዘለና። ባዕሉ ሚኒስትሪ ሕርሻ ከማን ናይ ሃገርና ባህልና ድውክል ኢሉ ንዓና ንምትብባዕ ኢሉ ካብ ዝተፈላለየ ንብረት ከኣ ይዕድገልና ኣሎ፣ ንጊፍት ዝኸውን ማለት እዩ። ናይ ባህሊ ድውክል፣ ንኤርትራ ድውክል ምዃኑ ኸኣ። ኣዝዩ ብሉጽ ስርሓት እዩ ቀሪቡ። ቅድሚ ሕጂ ናይ ክሪስማስ ባዛር ኣቕሪብና ኔርና። እዚ ሕጂ መቐጸልታ እዩ። ምክንያቱም ወርሓዊ ኢና ክንገብሮ ንሓስብ ዘለና። ወርሒ ሙሉእ እተን ደቂ ኣንስትዮ መሸጢ ቦታ የብለንን። መብዛሕትኤን ኣብ ገገዘአን ኮይነን እየን ደዳለወኦ። ኣብ ገዘአን ኮይነን ኣዳልየን ወርሒ ሙሉእ ተዳልዩ ኣብዚ ይመጽእ ማለት እዩ። ምክንያቱም እዚ እንታይ ይሕግዘን፣ እቲ ዝመጽእ ደሎ፣ ዝወሃብ ደሎ፣ ብህዝቢ ዝቐርብ ደሎ ርእይቶታት ብምሉኡ ይጸሓፍ ኣሎ። መወዳእታ እዚ ባዛር ምስ ተወደአ ኮፍ ኢልና ኩለን እተን ዝተዋህባና ኮሜንት ክንርእየን ኢና። እሰን ርኢና ብኡ ተማእዚኑ ክቐርብ ኢና ክንገብሮ ማለት እዩ። ስለዚ ኣብ ቀጻላይ ምምሕያሽ ክንኣቱ ኢና ማለት እዩ። ምናልባሽ ሎሚ ዝቐረበ ፍርያት ዝመጽእ ደሎ ተመሓይሹ እዩ ክቐርብ ኢልና ኢና ንሓስብ ደለና። ገለገለ ኣባላት እውን ፍርያት ንምልላይ ጥራሕ ኣቕሪበን ኣለዋ። ኣብ ዝመጽእ ግን ክሸጣ ኣለወን። እዚ ናይ መሸጢ ቦታ እውን እዩ። ምክንያቱም ብቁጠባ ነብሰን እውን ክኽእላ ኢና ንደልየን ደለና። ፍርያተን የፍርያ ኣለዋ፣ ክሸጣ ክረብሓ እውን ኣለወን። ስለዚ እቲ ርትዓዊ ዝኾነ ዋጋ ከውፅኣ እየን፣ ብኡ መሰረት ድማ ክሸጣ እየን ማለት እዩ።